ሰላም ሰላም፣ ምሳኹም ዘለኹ ዮናስ እየ። ሎሚ ሓንቲ ንእሸይን መሃሪትን ዝበልክዋ ኣፕ ሒዘልኩም መፂአ ኣለኹ ማለት እዩ። ክትከታተሉ ናብ ቻነለይ ብኽብሪ ዕድመኩም። ብምቕፃል ማለት እዩ፣ ከምኡ ኣብ ታሕቲ ሊንክ ክገድፈልኩም እየ፣ ኣበይ ከይድኩም ከም ተውርድዋ ማለት እዩ። ኦኬ፣ ሕጂ ቀዳማይ ንገብሮ ማለት እዩ፣ ኣብ ማይክሮሶፍት ናይ ላፕቶፕና ኣቲና ሳምሰንግ ፎሎው ኢልና ንፅሕፍ። ከምኡ እውን ኣብ ናይ ቴሌፎንና ፕሌይ ስቶር ኣቲና ከዓ ሳምሰንግ ፎሎው ኢልና ንፅሕፍ። ድሓር ኣብ ክልቲአን ኢንስተል ንብሎ ማለት እዩ፣ ነውርዳ። ትሕዝቶ ናይዛ ኣፕ ወይ ከዓ ጥቕምታታ ክገልፀልኩም ክፍትን እየ ማለት እዩ፣ ንምንታይ ከም ንጥቀመላ። ጥቕምታት ናይዛ ኣፕሊኬሽን ከዓ ቴሌፎንና እንድሕሪ ባትሪ ተወዲኣ፣ ቴሌፎንና ቻርጅ ኣእቲና ከመይ ጌርና ኣብ ላፕቶፕና ንጥቀም ማለት እዩ። ከምኡ እውን ስእልታት፣ ቪድዮታት፣ ብዙሕ ነገር ማለት እዩ፣ ፋይላት ከነሰጋግር እንድሕር ተደሊና ብቕልል ዝበለ እዚ ኣፕሊኬሽን ክትሕግዘና ትኽእል እያ። ከምዚ ትሪእዋ ዘለኹም ማለት እዩ፣ ኣብ ላፕቶፐይ እውን ቀሪባ ወሪዳ ኣላ። ኣብ ቴሌፎነይ እኮ ወዲኣ። ኦኬ፣ ወሪዳ ወዲኣ ኣላ ማለት እዩ። ሕጂ ክንቅጽል ኢና፣ ኮኔክት ክንገብረና ማለት እዩ። ቴሌፎነይን ላፕቶፐይን ኮኔክት ክንገብረና ሕጂ ማለት እዩ። ቅድሚኡ ግን ዘድልየና ነገር ማለት እዩ፣ መጀመርያ ዋይፋይ ሓደ ዓይነት ክንጥቀም ኣለና። ካልኣይ እውን ብሉቱዝ ክንከፍቶ ኣለና ኣብ ላፕቶፕናን ኣብ ቴሌፎንናን። እዚአን ክልቲአን ግን ክንገብረን ኣለና ማለት እዩ። ኦኬ፣ ብቀይሕ ምልክት ገይረሉ ከም ትሪእዎ ዘለኹም ማለት እዩ። ይረኣየኩም እንድሕር ተሃልዩ ሳምሰንግ ፎሎው ዝብል ማለት እዩ፣ ቀይሕ ምልክት ኣሎ። ከምኡ እውን ኣብ ቴሌፎነይ ከዓ ከምቲ ዝረኣኹሞ ማለት እዩ ወሪዳ ኣላ። ኣብ ላፕቶፐይ እውን ክኸፍታ እየ ሕጂ ማለት እዩ፣ ኦፕን ክብላ ንዓኣ። ሕጂ ከም ትሪእዎ ማለት እዩ ኣብ ላፕቶፐይ ስታርት ኢለ ከፊተያ ኣለኹ ማለት እዩ። ስታርት ክብላ ነቲ ኢንፎርሜሽን ኣንቢበ ማለት እዩ። ኦኬ፣ ሰሌክት ኒው ዲቫይስ ይብሎ ኣሎ ኣብዚ ሕጂ ማለት እዩ። ሰሌክት ኒው ዲቫይስ ቱ ሬጅስተር። ኦኬ፣ ሕጂ ክንደልያ ኢና ማለት እዩ። ኣብ ቴሌፎነይ ከይደ ከዓ ኦፕን ንብላ ማለት እዩ። እቲያ ሳምሰንግ ፎሎው ትብል ዘውረድናያ ኣፕ ማለት እዩ። ኣብ ፕሌይ ስቶር ኣቲና ኦፕን ንብላ። ዋይፋይን ብሉቱዝን ከዓ ንኸፍቶ ማለት እዩ ምስኡ። ኦኬ፣ ሕጂ ኣብዚ ትሪእዋ ማለት እዩ፣ ከምፃልኩም እየ ብስክሪን። ኦኬ፣ ኣብ ላፕቶፐይ ሕጂ እንትሪእዋ እንድሕር ተሃሊኹም ረኺባታ ኣላ። መፂኣትለይ እንትለ S10 ፕሉስ ገለ ትብል ዘላ ናተያ ማለት እዩ፣ ዮናስ ዝብል ዘሎ። ድሓር ከምኡ እውን ማለት እዩ ኣብ ቴሌፎንና ከይድና ኣብ ሳምሰንግ ፎሎው ኦፕን ንብላ ማለት እዩ። ኦፕን ምስ በልናያ ኮድ ክመፀና እዩ። ዋይፋይ ኣን ንገብሮ ማለት እዩ ኣብ ላፕቶፕና መጀመርያ። ኦኬ፣ ትደሊ ሕጂ ማለት እዩ። ኣብ ቴሌፎን ከይድና ከዓ ኦፕን ንገብሮ ማለት እዩ። ከምኡ እውን ኣብ ክልቲኡ ማለት እዩ ብሓደ ኦፕን ምስ በልናዮ ብሉቱዝ ከዓ ንኸፍቶ ምስ ዋይፋይ ክልቲአን ሓደ ዓይነት ክጥቀም ኣለወን። ኦኬ፣ ሕጂ ከም ትሪእዎ ብቀይሕ ምልክት ገይረ ኣለኹ። ኮድ መፂኡ ኣሎ፣ 24 ዝጅምር። ኣብ ቴሌፎነይ ከይደ ንሱ ይመልኦ ማለት እዩ። ምስ መልኣኽዎ የስ ኢለ ይህባ ማለት እዩ። የስ ምስ በልክዋ ክልቲአን ኮኔክት ክኾናን ማለት እዩ። ሕጂ ወዲአን ኣለዋ ማለት እዩ። ኮኔክት ጌርናየን ኣለና ማለት እዩ። ሕጂ ክንጥቀም ንኽእል ኢና። ቴሌፎንና ቻርጅ ኣእቲና ኣብ ላፕቶፕና ክንጥቀም ንኽእል ኢና ማለት እዩ። ኦኬ፣ መጀመርያ ንሓትት ማለት እዩ። ቅድሚ ቴሌፎንና ቻርጅ ምእታውና ንሓታ ማለት እዩ። ፍቓድ ሃበኒ ኣብ ላፕቶፕ ክትጥቀመላ ቴሌፎን ክትብለና። ኦኬ፣ ከምዚ ትሪእዎ ማለት እዩ ኣብ ላፕቶፕና ከይድና ፍቓድ ሃበኒ ኣብ ቴሌፎንካ ንክጥቀመላ ኣብ ላፕቶፕ ትብለንላ ማለት እዩ። ኦኬ ብላ ማለት ድሓር ማለት እዩ። ከምዚ ኣብ ላፕቶፕና ከይድና ኦፕን ንብላ ነቲያ ሳምሰንግ ፎሎው ከራኸባን ዋይፋይን ብሉቱዝን ተኸፊቱ ስለ ዘሎ ክሓተና እዩ ማለት እዩ። ፍቓድ ንባ ብቴሌፎንና ኮድ ንኸፍተላ ብድሕሪኡ ወዲእና ኣለና ማለት እዩ። ኣብ ትሪእዎ ዘለኹም ብቀይሕ ዝገብሮ ዘለኹ ምልክት ኣብታ ሰለስተ ነጥቢ ዘለዋ ኣብ መንጎአን ዘላ ማለት እዩ። ኣብ ካልኣይቲ ዘላ ኣብኣ ምስ ንጥውቕ ማለት እዩ። ኣውቶማቲክ ኮኔክት ይኸውን ማለት እዩ። ብቀይሕ ምልክት ገይረ ኣለኹ። ቴሌፎነይ ኣብ ላፕቶፐይ ክትመፅእ እያ ማለት እዩ። ሕጂ ቴሌፎነይ ባትሪ ኣደቂሰ ዘይኮነስ ቻርጅ ኣእትየ ስዊች ኦፍ ገይረ ክጥቀመላ ይኽእል እየ ማለት እዩ። ዝኾነ ነገር ኣብ ላፕቶፐይ ይጥቀም። ቴሌፎነይ ቻርጅ ምስ ወደአት ከዓ ቴሌፎነይ ኣልዒለ እጥቀመላ ማለት እዩ። ከም ትሪእዋ ፅብቕቲ ኣፕ እያ። ቴሌፎነይ ኣብ ላፕቶፐይ ይጥቀመላ ኣለኹ ማለት እዩ። ብጣዕሚ እያ ፅብቕቲ፣ ኣነ ፈትየያ ማለት እዩ። ከም ናተይ ክትፈትውዋ ተስፋ እገብር፣ ወይ ከዓ ጥቕምታት ከምቲ ኣነ ዝጥቀመላ ንስኻትኩም ክትጥቀሙላ ተስፋ እገብር ማለት እዩ። ዝኾነ ነገር እንድሕር ተሃልዩ ኮመንት ኣብ ታሕቲ ጸሓፉለይ። ሊንክ እውን ከምኡ ክገድፈልኩም እየ። ኣበይ ከይድኩም ከም ተውርድዋ፣ ኣብ ፕሌይ ስቶር እዮም ተውርድዎ። ሊንክ ክገድፈልኩም እየ፣ ብቕልል ዝበለ ከተውርድዋ ትኽእሉ ኢኹም ማለት እዩ። ካብዚ ቻነለይ እንዳተኸታተልኩም ከለኹም ናይ ሎሚ እዚኣ ነይራ ማለት እዩ። ኣብ እታ ትመጽእ ቪድዮ የራኽበና። ቻው። ኦኬ፣ ባይ ባይ።